سلام كم يتعلو زخبركم تعزبتنا ساعتنا أخيلو كاب ستوديو إيري تي في نلو معسران شو عدتن حملة فرق معلتن فرقان تدالوه هاجراون زيناتات حيزنا لكم قريبنا لنا نمكتال لكم بخبر زعدم خالد محمد برهان بقند نتبتات فيلم تمالي بستقبرنا ناي لابراتوري مرمراتات أسران كل تنزيقاتات كورونا فيروس ملكافهم ترقاقيتو فيستيفال إيرتراويان نبرت سويزرلاند بوعوع منفس تخايدو أبنو زوبات سنين مرحت مكاينن وننتي جاراجاتن أستمرت وهيبو أب ديمقراطية ريبابليك كونغو أنصار عقاب سلام سراويت على استخدام حزب أو تقاومات بوحدو 15 سنة قتيلهم. روسيا أبالنتا كابه قروي مدبر تفر دحرق التشن عسران 4 كم تسحب أفليتا. بوليسيتات أمريكا نتقبل نيكوليسا وسممع بحد جاي ودقوا خمزلو إيران وقيسا. زرزر زينا فلماجن حبريتها كاب منيستر تعنا. تمالي أم مرمر مأكلات زوا مأكل بستقبل ناي لابراتور مرمراتات إسران كل تنزيقاتات بكورونا فيروس ملكافهم ترقاقي تلهم. أدراشهم دما سلسته كاب كامبوبولو سلسته مأكل كتما كلتا أخريا كلتا عدابيتو كلتا بارجما كلتا تصقرونا كلتا عد غيح كمون ححادي كابتيرا بولو عداق حموس وكدبا قجرت أبا شاولن كرن اليوم بز مسرت على لا أطري بكورونا فيروس تلخفو زيقاتات كسعلو مي تشعت شحن تشعت 266 شدشتن بتحلهم تشعت شحن شوعت 266 شدشتن كابزيهم حاويو مستفانو 203 بموت زتفليو 9 شوعت دما جينا أب هوسبيتال تعقيبهم كنز قبر اللهم زلو يوم منيستر تعنا 26 حملة كل تشحن 20 كلتن فيستيفال إيرتراويان نبرت سويزرلاند بوعوع منفس تخايدو كابت وتاز بصحنا حبريتها بملكع تسبساب تداليلو سامراويت ليبيو كتوروبيا بتساتفو أم حضرتي زوباتات إيرتران كاب كلن كتماتات سويزرلاند زموت إيرتران زمعرقة كالاي فيستيفال إيرتران نبرتي سويزرلاند بعسران سلسان حملة أب كتماسيون بوعوع منفس تخايدو أتي استفل عليه مسانودوتا زتقال الفستيفال بنا كبر عدمتي أم حراريت زوبا سيميناغي بحر ويزرو أسمرتا برهاي بوقع تخفيتو أبو أمبرا وهديت كوميتي فستيفال آتو برهانة تخلو أبز اسمعو كال فستيفال إيرتراوان أب استفل عليه هقرات كمعابي هقراو نقرة عيمو هزبي بالعلوانن إيرتراو سميعتن كساتو فومراي كابت عبيت عوتات مخانو قليتو فتسامي قديات إمباسي إيرترا أب سويزرلاند آتود أدم عثمان بقدو ناقداسنت فستيفال معك أبن مسقارن هقراو كبرتات محيال إيرتراو تأمرتن مخلع هقراو منتن تقيسو لو معامس ترأي بزح تساتفتي فولي دمكات كمز فتر أبريهم وزرو أسمرت أبرها أبهلو كنتاتن حاجرن نعمت أي مرباتن أملكتا أبزكايرتو السيمينار إيرترا أبعزيت هواسي زواكم تركمتن قدين العلي حدا زمن زغط صلت أبوطات كوانتونت بحيال تمرت مريحنتان هزبان قنو خلو على شابيلا عبد الرخيت عاود كم تركب بمتكاس كابتا ساتفتي نزقرب اللحطوتات مبريهبا أبت السيمينار استرخبو أما حدرتي زواتات دواقع بحري كاشباركان عن سبان دما توسخ مبريهتاتي بام أتي ببهلاو مسانودوتات سبورتا وددرات كوشت قدلن كال انزم عرقة فيستيفال نعوتا شلمات بمعدال تزازيمو أبنو زوبات السنين مرحتي مكاينن وننت جاراجاتن أب حقاوي أسرار حازة توكورة أستمرات وحيبو وكيل إيرينا هابتون برهانن زدال واتسابساب بيتروس منغسكاوروي أب نوزبات سنين مرحت مكاينن وننت جاراجاتن بعسر جعت حملة أب حق ترافيك دحنة توقعستن حقاو أسرار حازة توكورة أستمرات وحيبو عزازي مدبر بوليس تنوزبا كابتن ستيفانوس كيدانا أب زغربات سبساب أب قدمي منفق بزقاتما 49 حركة ترافيك حموش سبات كم زموتن 35 قصولن أب نبرد دما لعلى 1 مليون 37 شحن نغفاز قمت عنوات كم زورد بمقلات تنكين ناي مبزحتو حركات زي مخبار حق ترافيك مقانو حبيرون مخبار حق ترافيك مس محاسد دحنتي واتن نبرتن طبقمت سارالو زبله كابتن ستيفانوس مرحت مكاينن ونن تجاراجاتن حلفنا توين كخونو اتحساسيبون
ኣብቲ ዞባ ኣብ ዝሓለፈ 6 ዋርሕ 143 ገበናትን 326 በደላትን ከም ተፈጸመን መብዛሕትኦም ፈጸምቲ ብምትሕባር ህዝብን ፖሊስን ኣብ ሕጊ ከም ዝቐርቡን ዝሓበረ ካፒታን ስቲፋኖስ ፖሊስ ጸጥታ ኣከባቢ ንምሕላው ኣብ ትካላት ወሃብቲ ኣገልግሎት ብዘካየዶ ናይ ምቁጽጻር ስራሕ ሕጊ ጥሒሰን ክሰርሓ ዝጸንሓ 100 ትካላት 453,500 ናቕፋ ከም ተቐጽዓ ኣነጺሩ ሓላፊ ምቁጽጻር መጓዓዝያ ምድሪ ኣቶ ጀማል ሳልሕ ብጊዱ ብዘይ ፍቃድ ሕጋጋት በዓል መዚ መጓዓዝያ ቅርጽ መካይን ምቕያር ከምኡውን ዝተሸፍለቓ ይኹን ዝተጋጨዋ መካይን ብዘይ ፍቃድ ፖሊስ ትራፊክ ምዕራይ ብሕጊ ኩልኩል ምዃኑ ብምሕባር ኣብዚ ዘይሕጋዊ ስራሕ ዝተዋፈሩ መራሕቲ መካይንን ወነንቲ ጋራጃትን ስጉምቲ ከም ዝውሰደሎም ገሊጹ ምስ ኣገልግሎት መጓዓዝያ ምትእስሳር ዘለዎን ጋራጃት ጎሚስታ ትካላት መቀያየሪ ኣቑሑ መካይንን ብሽክለታታትን ሕጋዊ ኣሰራርሓ ክኽተላን ፍቃድን ብግቡእ ከሕድሳን ድማ ኣዘኻኺሩ ተሳተፍቲ ብጊሎም ብትሕቲ ዕድመ ዝምራሓ ካሮሳታት ጠንቂ ሓደጋታት ይኾና ስለ ዘለዋ ዕቱብ ምቁጽጻር ክግበረለን ካብ ጋራጅ ወጻኢ ኣብ ጎደናታት ዝዕረያ መካይን ገታ ስጉምቲ ክውሰደለን ዝብል ርእቶታት ኣቕሪቦም ኣብ ንኡዞባ ደቀ መሓረ ነበርቲ ምምሕዳር ከባቢ ሃዳሙ ብቤት ጽሕፈት ሕርሻት ንኡዞባ እናተመርሑ ኣብ ምዝላይ ምስራሕ ከትርታትን ምኹዓት ንመትከሊ ፈልስታት ዝኾን ጎዳጉድን ዘተኮረ ኣድማዒ ልምዓታዊ ንጥፈታት ኣሰላሲሎም በቲ ን6 ኣዋርሕ ዝቐጸለ ልምዓታዊ ወፍሪ ዛጊት 4600 ሜትሮ ዛላታትን 120 ሜትር ኪዩብ ከትርታትን ክስራሕ እንከሎ ንመትከሊ ፈልስታት ዝኸውን 1500 ጎዳጉዲ ከም ዝተዃዕተ ወኪል ኤሪና ሓቢሩ እቲ ተዳልዩ ዘሎ ጎዳጉዲ ብወፋሮ ክረምታዊ ልምዓት ኣግራብ ክትከሎ ምዃኑ እውን ክፍለጥ ተኻኢሉሎ ኣዋሃት ናይቲ ስራሕ ኣብ ዝሃብዎ ሓበሬታ ዕላማት ወፍሪ ፍግረ መሬት ንምክልኻልን ሓምላይ ሽፋን መሬት ናብ ንቡር ንምምላስን ምዃኑ ብምጥቃስ ህዝቢ ንዘርኣዮ ዕዙዝ ተሳትፎ ሞጊሶም كبرات تعذبتنا زعب أهجروا زيناتاتي ومكتال كنت قتلوا دقيمنا بخبر نعدم ኣብ ምብራቃዊ ዲሞክራሲያዊት ሪፓብሊክ ኮንጎ አንጻር ዓቃብ ሰላም ሰራዊት ሕቡራት ሃገራት ዝቐንዐ ተቃውሞ ኣብ ሞንጎ ዘካይዱ ዝነበሩ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ኣባላት ዓቃብ ሰላም ሰራዊትን ብዝተወልዐ ግጭት ብውሕዱ 15 ሰባት ከም ዝተቐትሉ ተገሊጹ بمسرت سمز ጸጥታ ሃገር በትትማል 26 ሐምለ ንኻልኣይ መዓልቲ ዝቐጸለ ህዝባዊ ተቃውሞታት ሰለስተ ኣባላት ዓቃብ ሰላም ሰራዊትን 12 ሰልፈኛታትን ከም ዝተቐትሉ ዝጋዋሕ ዘሎም ብኸቢድ ዝተሃስዩ ዝርከብዎም 10ታት ካልኦት ቆሲሎም በምህላዎም ቁጥሪ ጉዳያት ክዛይድ ከም ዝኽእል ኣሚቶም ኣለዎም ተብ 25 ሐምለ ካብ ከተማ ጎማ ዝተበገሰ ህዝባዊ ተቃውሞታት ኣብዚ እዋን ናብ ካልኦት ከተማታት ምብራቃዊ ኮንጎ ከም ዝለሓመ እዩ ዝሕበር ዘሎም ሰልፈኛታት እቲ ኣብ ሃገሮም ሰፊሩ ዘሎ ዓቃብ ሰላም ሰራዊት ድሕነት ሰላማውያን ሰባት ካብ መጥቃዕታትን ራስያን ዕጡቃት ሓይልታት ከረጋግጽ ከም ዘይከኣለ ብምጥቃስ ተቐሊሉ ክወጽኦም ዝጽውዕ ዘለዎም ኣብ ዲሞክራሲያዊት ሪፓብሊክ ኮንጎ አንጻር ዓቃብ ሰላም ሰራዊት ሕቡራት ሃገራት ዝቐንዐ ናይ ተቃውሞ ሰልፊ ክካየድ እዚ ናይ ፈለማ ከም ዘይኮነ ጸብጻባት ይረዱ ኣብ ዲሞክራሲያዊት ሪፓብሊክ ኮንጎ ልዕሊ 12,000 ኣባላት ዘለዎ ዓቃብ ሰላም ሰራዊት ተዋፊሩ ከም ዘሎ ይግለጽ روسيا ኣብ ኣህጉራዊ መደበር ጠፈር ዘለዎ ኣባልነት ድሕሪ 2024 ከም ተቋርጾ ላዕለዋይ በዓል መዚ ሃገራዊ ጠፈራዊ ምርምር ሩስያ ዩሪ ቦሪሶቭ ትማል 26 ሐምለ ፍሊጦም መንግስቲ ሩስያ ነዚ ስጉምቲ እዚ ከም ዝወስድ ዝገልጽ ዘሎ ሳምንታት ድሕርቲ ኣብ ሞንጎ ትካላት ምርምር ጠፈር ኣሜሪካን ሩስያን ዝተኸተመ ምትሕብባር ብምዃኑ ሃንደበታዊ ከም ዝኾነዮም ክኢላታት ተዓውዲ ዝሕብሩ ዘሎም بጉዳይ ኩናት ዩክሬን ኣብ ሞንጎ ሩስያን ሃገራት ምዕራብን ተፈጢሩ ዘሎ ምትፍናን ነቲ ኣብ ጠፈራዊ ምርምር ዝግበር ምትሕብባር ብኣሉታ ብምጽላው ኣብ ትጽላት ንዝግበር ውድድር ከዕርጎ ከም ዝኽእል እዮም እቶም ክኢላታት ስጋቶም ክገልጹ ጸኒሖም መንግስቲ ሩስያ ብጉዳይ ኩናት ዩክሬን ኣብ ልዕሊ ሃገሩ ጸኒዑ ዘሎ እገዳታት ከይተላዕለ ኣባልነቱ ኣብ ኣህጉራዊ መደበር ጠፈር ክቕጽል ዘሎ ተኽእሎ ትሑት ምዃኑ ኣቐዲሙ ምጥንቃቑ ዝዝከር እዩ በዚ ድማ እቲ ኣብ 1998 ብወግዒ ስርሑ ዝጀመረ መደበር ጠፈር ኣብ እንግዳዕ ኣሜሪካ ክወድቕ ከም ዝኽእል ዝእምቱ ጸብጻባት ኣብ ሞንጎ ኣሜሪካን ኣባላት መደበር ጠፈር ዝኾና 11 ሃገራት ኤውሮጳን ጃፓንን ሓድሽ ምርዳእ ክኽተም ከም ዘድሊ እዩ ዝግለጽ ዘሎም ኣብ ዝሓለፈ ዓመት ኣብ ወርሒ መጽናዕቲ ንምክያድ ዝኽእል ሓድሽ ስምምዕ ኣብ ሞንጎ ትካላት ጠፈራዊ ምርምር ሩስያን ቻይናን ከም ዝተበጽሐ ጸብጻባት ይሕብሩ ፖሊሲታት ኣሜሪካ ንትግባረ ኒኩሌሳዊ ስምምዕ ኣብ ሓደጋ የውድቖ ከም ዘሎ መንግስቲ ኢራን ደጊሙ ወቒሱ
ኣሜሪካ ኣብ ልዕሊ ኢራን ብእትገብሮ ዘላ ተጻብኦታት ብሓፈሻ በይናዊ እግራታት ድማ ብፍላይ ኣብ መንጎ ክልቲአን ሃገራት ንዘሎ ፍልልያት መሊሱ የግፍሖ ከም ዘሎ እዩ ሚኒስትሪ ጉዳያት ወጻኢ ኢራን ትማል 25 ሓምለ ገሊጹ ምምሕዳር ኣሜሪካ ኣብ ልዕሊ ኢራን ዝኽተሎ ዘሎ ፖሊሲታት ምስ ዘይቅይር ተግባራውነት ናይቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ንምውሓስ ዝካየድ ዘሎ ዲፕሎማስያዊ ጻዕሪ ክዕወት ከም ዘይክእል እቲ ሚኒስትሪ ወሲኹ ኣረድዩ ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እግዳታት ከም ዘጽደቐት ኢራን እውን ተመጣጣኒ ዝበለቶ ናይ መልሰ ግብሪ ስጉምታት ክትወስድ ምጽናሓ ጸብጻባት ይጠቕሱ ኢራን እቲ ኣብ ልዕሊኣ ጸዲቑ ዘሎ በይናዊ እግዳታት ከይተላዕለ ኣብቲ ስምምዕ ከም ዘይትፍርምያ ክትገልጽ ጸኒሓ ዘላ እቲ ኣብ መንጎ ኢራንን 6 ሓያላን ሃገራት ዓለምና ዝተበጽሐ ስምምዕ ኣብ ልዕሊ ኢራን ዝጸደቐ እገዳ ክለዓል ዝብል ነጥቢ ከም ዝርከቦ እንተኾነ ግና ንምልዓሉ ዛጊድ ተበግሶ ከም ዘይተወስደ ይሕበር ንጸጥታ ዞባ ኤስያ በአሉታ ዝጸሉ ንጥፈታት ከም እተካይድ እትውቀስ ኣሜሪካ ንጃፓንን ሲንጋፖርን ዝተራቀቀ ሚሳይል ዘጠቃለለ ልዕሊ $900 ሚልዮን ዝዋጉ ኣጽዋር ክትሸጠለን ምዃና ኣፍሊጣ ኣሜሪካ ዕላማ ዝሓድሽ ውጥን ምስተን ሃገራት ዝጸንሐ ወተሃደራዊ ዝምድናታት ንምድንፋዕ ምዃኑ ክትገልጽ እንተጸንሐት መቐጸልታ ናይቲ ገስጋስ ቻይና ንምግታእ እተካይዶ ንጥፈታት ክኸውን ከም ዝኽእል ግና ወተሃደራውያን ተንተንቲ ይሙቱ ንቻይና ከም ቀንዲ ስጋት እትገልጽ ኣሜሪካ ንምዕባለታታ ብቀረባን ምክትታልን ንምዕጋትን ኣብቲ ዞባ ንዝርከባ መሻርክታ ከተዕጠቕ ምጽናሓ ይፍለጥ ይኹን እምበር ናይ ካልኦት ሃገራት ስጋት ኮይና ከም ዘይትፈልጥ እትገልጽ ቻይና ኣሜሪካ ኣብ ዞባ ኤስያ ተካይዶ ዘላ ወተሃደራዊ ምንቅስቓሳት ንጸጥታ ናይቲ ከባቢ ኣብ ሓደጋ ዘእቱ ምዃኑ ክትወቅስ ጸኒሓ እያ ቻይና ነዚ ኣሜሪካ ትወስዶ ጢና ዘላ ሓድሽ ወተሃደራዊ ውዕላት መልሰ ግብሪ ክትበሉ ከም ትኽእል ባእጉ የመት ኣሜሪካ ኣብ ዞባ ኤስያ ጥራይ ዘይኮነ ልኡላዊ ግዝኣት ቻይና ኣብ ዝኾና ሆንግ ኮንግን ደሴት ታይዋንን ምትእትታው ብምግባር ነቲ ምስ ቻይና ዝጸንሐ ዘይምቅዳው ነዳዲ ትውስኸሉ ምህላዋ ይጥቀስ ኣብዚ ግሎባዊ ጸጥታዊ ወጥሪ እናኸረረ ዝኸደሉ ዘሎ እዋን ኣሜሪካ ኣብ ምብራቕ ኤስያ ጥራይ ዘይኮነ ኣብ ኤውሮጳ ተካይዶ መሸጣ ኣጽዋር እውን እናዓበየ ይመጽእ ከም ዘሎ ጸብጻባት የረድኡ ሎም 27 ሓምለ ኣብ ሰዓታት ወጋሕታ ኣብ ሰሜናዊ ፊሊፒንስ 7.3 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ምኽሳቱ ማዕከና ዜና ቃሊሐን በተፈጥራዊ ሓደጋ ኣብ ኣባይትን ካልእ ትሕተ ቅርጽን ከፊላዊ ዕንወት ከም ዝወረደ ዝጠቕሱ ጸብጻባት ንህይወቶም ሰጉ ነበርቲ ናይቲ ከባቢ ካብ ኣባይቶም ወፂኦም ኣብ ጎደናታት ክውዕሉ ከም ዝተገደዱ ሓቢሮም ሰመዚ ሲቪላዊ ድሕነት ፊሊፒንስ ድሕረ ምንቅጥቃጣት ክስዕብ ከም ዝኽእል ብምእማት ዜጋታት ጥንቃቐ ክገብሩ ጸዊዖም ኣለዉ ፊሊፒንስ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ ይግለጽ ኣብ 2013 ኣብ ደሴት ቦሆል ብዘጋጠመ 7.1 ዝተዓቀነ ተመሳሳሊ ሓደጋ ልዕሊ 200 ሰባት ከም ዝሞቱ ጸብጻባት ይሕብሩ ንሎም ረቡዕ 27 ሓምለ ፍርቂ መዓልትን ፍርቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም ትማሊ ብዝተገብረ ናይ ላቦራቶሪ ምርመራታት 22 ዜጋታት ኮሮና ቫይረስ ምልካፎም ተረጋጊጹ ፌስቲቫል ኤርትራውያን ነበርቲ ስዊዘርላንድ ብውዕውዕ መንፈስ ተኻይዱ ኣብ ዞባ ተሰነይ ንመራሕቲ መካይንን ወነንቲ ጋራጃትን ኣስተምህሮ ተዋሂቡ ኣብ ዲሞክራሲያዊት ሪፓብሊክ ኮንጎ አንጻር ዓቃብ ሰላም ሰራዊት ኣብ ዝተኻየደ ህዝባዊ ተቃውሞታት ብውሕዱ 15 ሰባት ተቐቲሎም ሩስያ ኣባልነታ ካብ ኣህጉራዊ መደበር ጠፈር ድሕሪ 2024 ከም እትስዕብ ኣፍሊጣ ፖሊሲታት ኣሜሪካ ንትግበረ ኒውክሌሳዊ ስምምዕ ኣብ ሓደጋ የውድቆ ከም ዘሎ ኢራን ወቂሳ ዜና ተፈጺሙ ተሓኑ ዓሉ